ሰዓት 9 ኣኺሉ ካብ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣለና። ከመይ ተምስዩ ዝኸበርኩም ተዓዘብትና? ንሎም ረቡዕ 21 ሰነ ዝተዳለዉ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ተስፋ ልደት መብራህቱ እየ። ምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ እፍልም። ኣብ ዞባ ደቡባዊ ቀይሕ ባሕሪ 20 ሰነ ብደረጃ ዞባ ብልዑል ሓበን ተዘኪራ። ብምኽንያት መዓልቲ ሰማእታት ኤርትራ ኣብ ዝተፈላለየ ከባቢታት ዞባ ጋሽ ባርካ ምዕሩግ ናይ ዝኽሪ መደባት ተሰላሲሉ። ኣብ ኮማዊ ሆስፒታል ማይ ዓይኒ ን55 ዜጋታት ናይ ዓይኒ መጥባሕቲ ተኻይዱ። ምትፍናን እስራኤልን ዕጡቓት ፍልስጤማውያንን ብኣሰካፊ ደረጃ ከም ዝዓረገ ተገሊጹ። ህዝባዊት ሪፓብሊክ ቻይናን ኣሜሪካን ናብ ተወሳኺ ምፍሕፋሕ ከየምርሓ ተሰጊኡ። ቀዳማይ ሚኒስተር ህዝባዊት ሪፓብሊክ ቻይና ኣብ ጀርመንን ፈረንሳን ናይ ስራሕ ምብጻሕ ይፍጽም ኣሎ። ኣብ ደቡባዊ ቀይሕ ባሕሪ 20 ሰነ መዓልቲ ሰማእታት ኤርትራ ብደረጃ ዞባ ካብ ከተማ ዓሰብ ንሸነኽ ሰሜን ኣስታት 15 ኪሎ ሜትር ርሒቑ ኣብ ዝርከብ መቓብር ሓርበኛታት ብልዑል ሓበን ተዘኪራ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይን ኣዛዚ እዚ ምብራቕ ብሪጋደር ጀነራል ኣብርሃም ዓንዶምን ድማ ኣብ ሓወልቲ ሰማእታት ኣኽሊል ዕምባባ ኣንቢሮም። ብ19 ሰነ ምሸት ኣብ ፓርክ ሰማእታት ኣብ ዝተኻየደ ሰልፊ ሽምዓ እውን ብኣሽሓት ዝቑጸሩ ነበርትን ኣባላት ሓይልታት ምክልኻልን ተሳቲፎም። ኣብቲ ኣጋጣሚ ብ6 ግንቦት 1998 ወተሃደራት ጃንዳ ወያነ ኣብ ልዕሊ ንምርድዳእ ዝተንቀሳቐሱ ኣባላት ሓይልታት ምክልኻል ኤርትራ ንዘካየድዎ ናይ ቃጻ መጥቃዕቲ ተዘንቱ መጻወድያ 6 ግንቦት ዘርእስታ ሰነዳዊት ፊልምን ካልእ ነቲ ዕለት ዘንጸባርቕ መሰናድኦታትን ቀሪቡ። ብምኽንያት መዓልቲ ሰማእታት ኤርትራ ኣብ ዝተፈላለየ ከባቢታት ዞባ ጋሽ ባርካ ምዕሩግ መደባት ዝኽሪ ተሰላሲሉ። ወኪል ኤሪና ኣካል መብራህቱ ዋሂዱ ንዝለኣኾ ጸብጻብ ዮናስ ኣብርሃም ከቕርቦ እዩ። መዓልቲ ሰማእታት ኤርትራ ኣብ 16 ንኡስ ዞባታት ጋሽ ባርካ ንርዝነታ ብዝገልጽ ሰልፊ ሽምዓ፣ ናይ እግሪ ጉዕዞ፣ መደባት ዝኽሪ ሓበንን ስነ ጥበባዊ መሰናድኦታትን ተዘኪራ። ብ20 ሰነ ብደረጃ ዞባ ኣብ ከተማ ባረንቱ ኣብ ዝተኻየደ ስነ ስርዓት ክሳብ መቓብር ሓርበኛታት ድሕሪ ዝተገብረ ናይ እግሪ ጉዕዞ፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ሓለቓ ስታፍ እዚ ምዕራብ ብሪጋዴር ጀነራል ጸሃየ መኮነን፣ ኣቦ ወንበር ባይቶ ኣቶ ዑስማን መሓመድ ዓሊ፣ ጸሓፊ ህግደፍ ኣምባሳደር ማሕሙድ ዓሊ ጃብራ፣ ኣደ መንበር ሃማደኤ ወይዘሮ ይሕደጋ ዮሃንስ፣ ከምኡውን ግዜያዊ ኣመሓዳሪ ንኡስ ዞባ ባረንቱ ኣቶ የማነ መሓሪ ኣኽሊል ዕምባባ ኣንቢሮም። እቲ መደብ ንቕያ ጀጋኑ ሰማእታት ብዝገልጽ ስነ ጥበባዊ መሰናድኦታት ማዕሪጉ ነይሩ። ብ19 ሰነ ኣብ ሰዓታት ምሸት ኣብ ኩለን ከተማታት፣ ሓውሲ ከተማታትን ዓድታትን ጋሽ ባርካ ህዝቢ ብሰልፊ ሰራዊት ተዓጂቡ ኣብ መኣከቢ ቦታታትን ጎደናታትን ተኣኻኺቡ ሽምዓ ብምብራህ ነቶም ስለ ሃገር ህይወቶም ዘወፈዩ ሰማእታት ብሓበን ዘኪርዎም። ኣብ ከተማ ባረንቱ ኣብ ዝተገብረ ሰልፊ ሽምዓ ህዝብን ኣባላት ሓይልታት ምክልኻልን ካብ ምዕራባዊ ጫፍታ ከተማ ተበጊሶም ኣብ ቀንዲ ጎደናታት ናይ እግሪ ጉዕዞ ድሕሪ ምክያድ ጉጅለታት ባህሊ እዚ ምዕራብን ክፍላተ ሰራዊትን ናይ ዝኽሪ ዜማታት፣ ግጥምታትን ድራማታትን ዘጠቓልል ስነ ጥበባዊ መሰናድኦታት ኣቕሪበን። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ድገ ህዝቢ ምምሕዳር ከባቢ ኬሮን ሰራሕተኛታት ኩባንያ ዕደና ቢሻን ብምኽንያት 20 ሰነ ንመካነ መቓብር ቀዳማይ ስዉእ ሰውራ ኤርትራ ዓብዱ መሓመድ ፋይድ ኣሐዲሶም። ኣብ ንኡስ ዞባ ቁርደት ድማ ኣብ ሓሙሽተ ምምሕዳራት ከባቢ ዝርከቡ ሰራሕተኛታት መንግስቲ 93,000 ናቕፋ፣ ሲቪል ሰራሕተኛታት ንኡስ ዞባ ሻምብቆ 90,000 ናቕፋ፣ ሰራሕተኛታት ንኡስ ዞባ ሞጎሎ ድማ 18,000 ናቕፋ ንስድራ ስዉኣት ኣበርኪቶም። መደባት ዝኽሪ 20 ሰነ ኣብ ወጻኢ ምስ ንርኢ፣ ዝኽሪ 20 ሰነ መዓልቲ ሰማእታት ኤርትራ ኣብ ዓባይ ብሪጣንያ፣ ኡጋንዳ፣ ኢትዮጵያ፣ ኣንጎላ፣ ጅዳ ስዑድያ፣ ኣቡዳቢ ሕቡራት ኢማራት ዓረብን ቬና ኦስትርያን ነታ ዕለት ብዘንጸባርቕ መሰናድኦታት ተኻይዱ። ከካብ ቦትኡ ንዝበጽሐና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ኣርሴማ ኣስመሮም ከተቕርቦ እያ። ብሪጣንያ ኣብ ዝተኻየደ ልዕሊ 3000 ኤርትራውያን ዝተሳተፍዎ ብናይ እግሪ ጉዕዞን ምብራህ ሽምዓን ኣብ ዝማዕረገ መደብ፣ 20 ሰነ ስለዛ ሃገር ዝተበጀዉ ሰማእታት ብሓበን እንዝክረላን ስድራ ቤቶም ንምጥዋር መብጽዓና እንሐድሰላን ረዛን ዕለት ምዃና ዘዘኻኽር ስነ-ጥበባዊ መሰናድኦ ቀሪቡ። እቲ ናይ ዝኽሪ መደብ ታሪኽን ክብርታትን ኤርትራ ናብ ሓደስቲ ወለዶታት ብዘውርስ ኣገባብ ከም እተኻየደ ካብቲ ቦታ ዝበጽሐና ሓበሬታ ኣፍሊጡ። ኤርትራውያን ነበርቲ ኡጋንዳ ብግዲኦም ብባንድ ምረሻ ተሰንዮም ኣብ ዓበይቲ ጎደናታት ካምፓላ ናይ እግሪ ጉዕዞ ብምክያድ፣ እዛ ረዛን ዕለት ቅያን ጅግንነትን ሰማእታትና ብምዝካር፣ ሰላም ዝሰፈና ብልጽግቲ ኤርትራ ንምህናጽ ወትሩ ቅሩብነትና እነረጋግጸላን መብጽዓና እነሐድሰላን ምዃና ብምርግጋጽ፣ ስድራ ስዉኣት ንምንባይ ኣብ ዝካየድ መደባት ኣበርክቶኦም ከም ዘዕዝዙ ገሊጾም። ብተመሳሳሊ፣ ብኤምባሲ ኤርትራ ኣብ ኢትዮጵያ፣ ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን፣ ከምኡውን ማሕበረኮም ኤርትራ ነበርቲ ኢትዮጵያ ኣብ ዝተወደበ፣ ብምብራህ ሽምዓን ምትካል ፈልስታትን ዝተሰነየ ናይ ዝኽረ ሰማእታት መደብ ድማ፣ 708,696 ብር ንመሰሰኒ ማዕከን ሕድሪ ሰማእታት ተወፍዩ። ማሕበረኮም ኤርትራውያን ነበርቲ ጅዳን ከባቢኣን ስዑዲ ዓረብ ኣብ ዘካየዶ ናይ ዝኽሪ መደብ እውን፣ ተሳተፍቲ 20 ሰነ ንሰማእታትና ዓመት መጸ ብሓበን እናዘከርና፣ ከም ዜጋታት ቅሰኑ ሕድርኹም ኣይነዕብርን እንብለላ ምዃና ብምጥቃስ፣ ዓቕሞም ዘፍቅዶ ኣበርክቶ ከም ዝገብሩ ኣረጋጊጾም። ኣብ መወዳእታ፣ ስድራ ሰማእታት ንምንባይ ሓላፍነት ወሲዶም ግቡኦም ንዝፈጸሙ ወገናት ወረቐት ምስክር ክዕደል እንከሎ፣ ሓላፍነት ምንባይ ተወሰኽቲ ስድራ ቤታት ተወሲዱን 4300 ሪያል ንማዕከን ሕድሪ ሰማእታት ኣታዊ ተገይሩን። እዚ ከምዚ ኢሉ እንከሎ፣ ብኣሽሓት ዝቑጸሩ ኤርትራውያን ነበርቲ ከተማታት ሉዋንዳ፣ ቤንጌላ፣ ልባንጎ፣ ካቢንዳ፣ ሳብሪሙ፣ ዋንቦን ዱንዱን ካልኦትን ኣንጎላ፣ ሓራ ኤርትራ ህያብ ስዉኣትና ምዃና ብምጥቃስ፣ ብልጽግቲ ሃገር ብምህናጽ ሕድሮም ብምልኣት ንምትግባር መሳርዖም ኣስጢሞም ኣበርክቶኦም ክብ ከም ዘብሉ ገሊጾም። ብኻልእ ወገን፣ ማሕበረኮም ኤርትራውያን ኣብ ኣቡዳቢ ሕቡራት ኢማራት ዓረብ ሕድሪ ሰማእታት ከተግብሩ መብጽዓኦም ብምሕዳስ 3100 ደርሃም ወፍዮም። ብተመሳሳሊ፣ ኤርትራውያን ነበርቲ ቪየና ኦስትርያ፣ ሰማእታትና ሕድሮም ብምትግባር ነቕስኖም ብምባል፣ ትሽዓተ ስድራ ሰማእታት ናይ ምጥዋር ሓላፍነት ወሲዶም። ኣብ ሆስፒታል ማይ ዓይኒ ን55 ዜጋታት ካብ 13 ክሳብ 16 ሰነ ነጻ ኣገልግሎት መጥባሕቲ ዓይኒ ተኻይዱ። እቲ ዝተኻየደ መጥባሕቲ ናይ ሓበላ ዓይኒ፣ ዓጽሚ ዓይንን ቅርኒብ ዓይንን፣ ከምኡውን ምእላይ ኣብ ከበሮ ዓይኒ ዝወጽእ ደቀቕቲ ዕንፍሩር ዘጠቓለለ ምንባሩ፣ ኣባል ናይቲ ነቲ መጥባሕቲ ዘካየደ ጉጅለ ዶክተር መኮነን ኣብርሃለይ ሓቢሩ። እቲ ጉጅለ ካብ ዝተፈላለያ ሆስፒታላት ዞባ ደቡብ ብዝተዋጽኡ ሞያውያን ዝቖመ ምዃኑ ጠቒሱ ድማ፣ ኣብ ሆስፒታል ማይ ዓይኒ ዝርከቡ ሰብ ሞያ ቅድሚ መጥባሕቲ ክግበር ዝነበሮ ሕሙማት ናይ ምምማይን ምድላውን መስርሕ ኣጻፊፎሞ ስለ ዝጸንሑ፣ እቲ መደብ ዕዉት ከም ዝነበረ ገሊጹ። ብኻልእ ወገን፣ ኣብ ንኡስ ዞባ ማይ ዓይኒ ካብ 29 ግንቦት ክሳብ 2 ሰነ ኣብ 21 ነቑጣታት ኣብያተ ትምህርትን ትካላት ጥዕናን ዝተኻየደ ካልኣይ ዙር ወፍሪ ክታበት መንሸሮ ክሳድ ማህጸን ዕዉት ከም ዝነበረ ሓላፊ ኮማዊ ሆስፒታል ነርስ ተስፉ ገብረሂወት ገሊጹ። ኣብ ቀዳማይ ዙር ናይቲ ወፍሪ ዘይተኸትባ ደቂ ኣንስትዮ እውን ኣብዚ ካልኣይ ዙር ከም ዝተኸትባ ብምብራህ ድማ፣ ብገምጋም 92 ሚእታዊት ካብተን ክኽተባ ዝግበአን ከም ዝተኸትባ ኣፍሊጡ። ኣብ ዞባ ጋሽ ባርካ ወለንታዊ ልግሲ ደም ንምስሳን ኣብ ምብራኽ ንቕሓት ሕብረተሰብ ክስራሕ ምዃኑ ብደረጃ ዞባ ብ17 ሰነ ኣብ ከተማ ተሰነይ ኣብ ዝተኻየደ ዝኽሪ ኣህጉራዊ መዓልቲ ልግሲ ደም ተገሊጹ። ኣቦ ወንበር ጨንፈር ሃገራዊ ማሕበር ወለንታውያን ለገስቲ ኣብ ዞባ ጋሽ ባርካ ኣቶ ገብረመስቀል እምባየ ኣብ ዝሃቦ ቃል፣ ኣብ ዝሓለፈ ልዕሊ 7 ዓመታት ኣስታት 5000 ከረጺት ደም ከም ዝተለገሰ፣ እንተኾነ ዓመታዊ ጠለብ ክሳብ 4000 ከረጺት ስለ ዝበጽሕ፣ ኣብ ህዝቢ ሰፊሕ ጎስጓሳት ምክያድ ኣገዳሲ ከም ዝኾነ ኣብሪሁ። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ብወገኑ፣ ኣብቲ ዞባ ብወለንታውያንን ስድራ ቤትን ዝልገስ ደም 80 ሚእታዊት ናይቲ ጠለብ ዝሽፍን እኳ እንተኾነ፣ ነቲ ጠለብ ሙሉእ ብሙሉእ ዝምልስ ቀረብ ንምርግጋጽ፣ ማሕበር ንርሑቕ ገጠራት ጠመተ ብምሃብ ንቕሓት ሕብረተሰብ ብምዕባይ ዝልገስ ደም ንምስሳን ኣበርቲዑ ክሰርሕ ተላብዩ። ኣብ መወዳእታ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ብሰንኪ ሕጽረት ደም ዝስዕብ ሞትን ስንክልናን ንምንካይ እኹልን ውሑስን ቀረብ ደም ምርግጋጽ መሰረታዊ ስለ ዝኾነ ማሕበር ኣብ መንእሰያት፣ ተምሃሮን ሰራዊትን ጥራይ ከይተሓጽረ ኣብ ህዝቢ ብሓፈሻ ኣተኩሮ ገይሩ ክሰርሕ ጸዊዑ። በቲ ኣጋጣሚ ኣብ ከተማ ተሰነይ 93 ከረጺት ደም ከም ዝተለገሰ ተሓቢሩ። ጨንፈር ሃገራዊ ማሕበር ወለንታውያን ለገስቲ ደም ዞባ ጋሽ ባርካ ኣብ 2015 እዩ ተመስሪቱ። መንእሰያት ተምሃሮ ብክብርታት ሕብረተሰቦም ተኾስኪሶም ኣብ ምክልኻል ገበን ኣበርክቶኦም ከዕዝዙ ኣዛዚ ቀዳማይ መደበር ፖሊስ ዞባ ማእከል ተለንተ ሃይለ ሃብተ ጸዊዑ። ብ16ን 17ን ሰነ ንተምሃሮ ካልኣይ ደረጃ ኣብያተ ትምህርቲ ባርካን እምበሃራን ኣብ ዝገበሮ ሰሚናር ተለንተ ሃይለ ተምሃሮ ካብ ትሕተ ሃገራዊ ኣተሓሳስባ ነጻ ኮይኖም ራእይኦም ንኽሰምር ግዜኦም ብግቡእ ክጥቀሙሉ መኺሩ። ኣብቲ መደበር ሓላፊ ምክልኻል ገበን ፍጹም ካሕሳይ ብወገኑ ኣብ ዝሓለፈ ኣዋርሕ 110 ገበናትን 373 በደላትን ከም ዝተመዝገበ ከምኡውን 1950 ብሽክለታታት፣ 900 መካይንን 75 ብባትሪ ዝንቀሳቐሳ ብሽክለታታትን ብጥሕሰት ሕጊ ትራፊክ ከም ዝተኸሳ ብምሕባር ዝበዝሐ ካብቲ ገበናት ካብ 18 ክሳብ 45 ብዝዕድሚኦም ዜጋታት ከም ዝተፈጸመ ኣፍሊጡ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቕጽሉ ደጊምና ብኽብሪ ንዕድም። ምትፍናን ሓይልታት ጸጥታ እስራኤልን ዕጡቓት ፍልስጥማውያንን ብኣሰካፊ ደረጃ ከም ዝዓረገ ተገሊጹ። እዚ ዝተሓበረ ትማሊ 20 ሰነ ኣብ ከባቢ ኣብ ምዕራባዊ ገማግም ዝርከብ ሰፈራታት ኣይሁድ ብዝተፈጸመ መጥቃዕትታት ብውሕዱ ኣርባዕተ በርጌስ እስራኤላውያን ድሕሪ ምቕታሎም እዩ። በቲ ዕጡቓት ፍልስጥማውያን ሙሉእ ሓላፍነት ዝወሰዱሉ መጥቃዕትታት ኣካላዊ ማህሰይቲ ዝወረዶም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጥዕና እስራኤል ገሊጾም። ፈጸምቲ ናይቲ መጥቃዕቲ ዝኾኑ ፍልስጥማውያን ከም ዝተቐትሉ ማዕከናት ዜና ንዕጡቓት ጉጅለታት ፍልስጤም ብምጥቃስ ኣቃሊሐን። እቲ መጥቃዕቲ መልሰ ግብሪ ናይቲ ሓይልታት ጸጥታ እስራኤል ኣብ ጀኒን ዝፈጸምዎን ህይወት ሓያሎ ፍልስጥማውያን ዝቐዘፈን መጥቃዕቲ ምዃኑ እዮም ዕጡቓት ፍልስጥማውያን ሓቢሮም። ቀዳማይ ሚኒስተር እስራኤል ቤንያሚን ናታንያሁ ኣብ ዝሃቦ መግለጺ፣ ነቲ ጸጥታዊ ስግኣት ንምእላይ ኩሉ ኣማራጽታት ኣብ ባይታ ከም ዝትግበር ኣጠንቂቑ። በዚ ድማ ምትፍናን ክልቲኦም ወገናት ናብ ክፉት ኲናት ከየምርሕ ምስቲ ዞባ ቅርበት ዘለዎም ተንተንቲ ስግኣቶም ይገልጹ ኣለዉ። ፕሬዚደንት ኣሜሪካ ጆ ባይደን ትማሊ 20 ሰነ ብዘስምዖ መደረ ንፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ዘቋናጽብ መግለጺ ምሃቡ ዝምድና ክልቲኤን ሃገራት መሊሱ ከይሽሕክር ተሰጊኡ። ኣፈኛ መንግስቲ ቻይና ነቲ ጉዳይ ኣመልኪቱ ኣብ ዝሃቦ መግለጺ ንመደረ ፕሬዚደንት ባይደን ዘይሓላፍነታዊ ክብል ብምኹናን ነቲ ዝምድናታት ንምምሕያሽ ዝተበገሰ ስጉምቲ ንድሕሪት ዝጎስስ ምዃኑ ብምጥቃስ ንፖለቲካዊ ክብሪ ቻይና ዘነኣእስ ዲፕሎማስያዊ ፕሮቶኮል ዝጥሕስን ካብ ሓቂ ዝረሓቐን እዩ ኢሉ። ምንዳቕ ምትእምማን ህዝባዊት ሪፓብሊክ ቻይና ካብ ዝኽተሎ መሰረታዊ ናይ ወጻኢ ፖሊሲ ምዃኑ ዝጠቐሰ ኣፈኛ መንግስቲ ቻይና፣ ፕሬዚደንት ባይደን ዝሃቦ መግለጺ ግን ነዚ ብኣሉታ ዝጸሉ ከም ዝኾነ ኣረዲኡ። ተንተንቲ ህሉው ኩነታት መግለጺ ፕሬዚደንት ባይደን ነቲ ብ 2024 ዝካየድ ፕሬዚደንታዊ ምርጫ ኣሜሪካ ዝዓለመ ካብ ዲፕሎማስያዊ ሃልኪ ዘይሓልፍ ምዃኑ እዮም ዝገልጹ ዘለዉ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ህዝባዊት ሪፓብሊክ ቻይና ሊ ኪያንግ ኣብ ጀርመንን ፈረንሳን ናይ ስራሕ ምብጻሕ ንምፍጻም ትማሊ 20 ሰነ ከተማ በርሊን ኣትዩ። ቀዳማይ ሚኒስተር ኪያንግ ድሮ ምስ ፕሬዚደንት ጀርመን ፍራንክ ቫልተር ሽታይንመር፣ መራሒ መንግስቲ ኦላፍ ሹልዝን ተራኺቡ ከም ዝተዘራረበ ማዕከናት ዜና ኣቃሊሐን። ንግዳዊ ዝምድና፣ ክሊማዊ ነውጽን ጉዳይ ዩክሬንን ገለ ካብቶም ቀንዲ ኣጀንዳታት ናይቲ ርክብ ምንባሮም ተሓቢሩ። ቀዳማይ ሚኒስተር ሊ ኪያንግ ኣብቲ ርክብ ኣብ መንጎ ኤውሮጳን ህዝባዊት ሪፓብሊክ ቻይናን ዝፍጠር ንግዳዊ ፍልልያት ኣሉታዊ ሳዕቤናቱ ንክልቲኡ ወገን ቀሊል ከም ዘይኮነ ብምጥቃስ፣ ቀጻሊ ናይ ምምኽኻር ርክባት ክካየድ ጸዊዑ። ቀዳማይ ሚኒስተር ህዝባዊት ሪፓብሊክ ቻይና ዑደቱ ናብ ፈረንሳ ብምቕጻል ተመሳሳሊ ርክባት ከካይድ እዩ። ፈረንሳን ኢጣልያን ናብ ሞንጎአን ተፈጢሩ ዝጸንሐ ፍልልያት ንምጽባብ ከም ዝሰርሓ ሓቢረን። እተን ሃገራት ነዚ ዝገለጻ ትማሊ 20 ሰነ ኣብ ፈረንሳ ምብጻሕ ዝፈጸመት ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ ምስ ፕሬዚደንት ኢማኑኤል ማክሮን ኣብ ዘካየደቶ ዘተ እዩ። ፈረንሳን ኢጣልያን ብፍላይ ኣብ ጉዳይ ዘይሕጋውያን ስደተኛታት ተፈሓፊሐን ምጽንሐን ዝፍለጥ ኮይኑ፣ ነቲ ዘይምቅዳው ብዝርርብ ክፈትሕኦ ከም ዝተረዳድኣ እየን ሓቢረን ዘለዋ። እዚ ከምዚ ኢሉ እንከሎ፣ ክልቲኤን ሃገራት ንዩክሬን ዝገብርኦ ወተሃደራዊ ደገፍ ብዝለዓለ መልክዑ ከም ዝቕጽልኦ ኣብቲ ርክብ ኣፍሊጠን። ድሕሪ ምውላዕ እቲ ኲናት ኣብ ከቢድ ቁጠባዊ ቅልውላው ወዲቐን ዘለዋ ሃገራት ኤውሮጳ፣ ብቐንዱ ድማ ኣባላት ኔቶ፣ ንዩክሬን ገዚፍ ደገፍ ይገብራ ምህላወን ይፍለጥ። እዚ ነቲ ኲናት መሊሱ ዘጋድድ ዘሎ ደገፍ ካብ ህዝበን ከይተረፈ ተሪር ተቃውሞታት ይገጥሞ ከም ዘሎ ናይ ቀረባ ተዓዘብቲ ይጠቕሱ። ትማሊ 20 ሰነ ኣብ ሰሜናዊ ሆንዱራስ ኣብ ቤት ማእሰርቲ ብዝተኸስተ ግጭት ከቢድ ሰብኣውን ንዋታውን ክሳራታት ወሪዱ። ብሰንኪ እቲ ባርዕ ዘኸተለ ግጭት ብውሕዱ 41 ሰባት ከም ዝሞቱን ዓሰርተታት ካልኦት ከም ዝቖሰሉን ሰብ መዚ ጸጥታ ሆንዱራስ ሓቢሮም። በቲ ፍጻሜ ዝዓበየ ክፋል ህንጻ እቲ ቤት ማእሰርቲ ከም ዝተቓጸለ እውን እቶም ሰብ መዚ ወሲኾም ገሊጾም። ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ዝኣወጀ መንግስቲ ሆንዱራስ፣ ነቲ ግጭት ኣብ ልዕሊ ዘበገሱ ወገናት ከቢድ ስጉምቲ ከም ዝወስድ ኣፍሊጡ ኣሎ። ኣብ ሃገራት ማእከላይን ሰሜንን ኣሜሪካ ንግዲ ዕጸ ፋርስ ብዝጠንቁ ግጭታት ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ደቡባዊ ቀይሕ ባሕሪ 20 ሰነ ብደረጃ ዞባ ብልዑል ሓበን ተዘኪራ። ብምኽንያት መዓልቲ ሰማእታት ኤርትራ ኣብ ዝተፈላለየ ከባቢታት ዞባ ጋሽ ባርካ ምዕሩግ ናይ ዝኽሪ መደባት ተሰላሲሉ። ኣብ ኮማዊ ሆስፒታል ማይ ዓይኒ ን55 ዜጋታት ናይ ዓይኒ መጥባሕቲ ተኻይዱ። ምትፍናን እስራኤልን ዕጡቓት ፍልስጤማውያንን ብኣሰካፊ ደረጃ ከም ዝዓረገ ተገሊጹ። ህዝባዊት ሪፓብሊክ ቻይናን ኣሜሪካን ናብ ተወሳኺ ምፍሕፋሕ ከየምርሓ ተሰጊኡ። ቀዳማይ ሚኒስተር ህዝባዊት ሪፓብሊክ ቻይና ኣብ ጀርመንን ፈረንሳን ናይ ስራሕ ምብጻሕ ይፍጽም ኣሎ። ንሎም ረቡዕ 21 ሰነ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተዛዚሙ ኣሎ። ስለ ምክትታልኩም ኣዚና ነመስግን። ብወገንና ብሩኽ ምሸት።